ሓበሻ ኪድስ ሾው። ሓበሻ ኪድስ ሾው። ሎማዓልቲ ኸዓ ህፃናት ብጣዕሚ ብጣዕሚ ኣዝያ ፅብቕቲ ዝኾነት ፅውፅዋይ ሒዘልኩም መፂአ ኣለኹ። ብዛዕባ ተኹላን ዕየትን። ተኹላ ከመይ ኢሉ ድምፂ ገብር ህፃናት? ተኹላ ከመይ ኢሉ ድምፂ ገብር? በጊዕ ከመይ ኢላ ድምፂ ትገብር? ሓደ ግዜ ሓንቲ ዕየት ማይ ክትሰቲ ኢላ ናብ ሩባ ትኸይድ። ዕየት ርኢኹም ኣለኹም ጓላ ንበጊዕ? ሽዑ ማይ እንዳሰተየት ከላ ሃንደበት ተኹላ ይመጽእ ማይ ክሰቲ ኢሉ እሱ ኸዓ። ሽዑ ነቲ ዕየት ነገራ ደልዩ፣ ስምዒ እስከ ዕየት፣ እንታይ ኮንኪ ኢኺ ማይ ትሰርግለይ ዘለኺ ኢልዋ። ዋይ ኣታ ያ ተኹላ፣ ማይ ደኣ ካብ ላዕሊ ንታሕቲ እንድዩ ዝውሕዝ፣ ኣነ ከመይ ገይረ ዝሰርገልካ፣ ብትሕቴኻ እንድየ ዘለኹ ኢላቶ። ኣሃ፣ ናይ ሕጂ መግደፍዮ? እቲ ዓሚ ዓሚ ኸ ስለምንታይ ኢኺ ዘሪግክለይ ዝኸድኪ ኢልዋ። ዋይ ኣያ ተኹላ፣ ኣነ ደኣ ዓሚ ኸ ዘይተወለድኩ፣ ሎም ዘመን እየ ተወሊደ። ኣሃ፣ ኣዴኺ እምበኣር እያ ዘሪጋትለይ ኢሉ ጥር ኢሉ ጎቢጡ ነቲ ዕየት በሊዕዋ እብለኩም። ሕጂ ህፃናት ካብዚኣ እንታይ ኢኹም ትመሃሩ? ነገር ባእሲ ኩሉ ግዜ ሕማቕ ምዃኑ፣ ነገር ንዝደልየካ ሰብ ከኣ ቀልጢፍካ እቲ ዕየት ሕጂ ክትርሕቐሉ ነይርዋ። ስለምንታይ ትዘርግለይ ምስ በላ ገዲፋቶ ክትከይድ ነይርዋ ኣብ ክንዲ ትመላለሶ ማለት እዩ። ሕጂ ካባኻ ዝሕይል ወይ ካባኻ ዝዓቢ እንተ ደኣ ነገርካ ደልዩ እንታይ ትገብሮ? ካብ ነገር ክትርሕቑ ክትከዱ ኣለኩም። ንፉዓት ህፃናት። ባይ ባይ።